ሰላም ንዓኻትኩም መበል 34 መዓልቲ ናይ ፆም ግዜና ዘለና 34 ክፋልና ክንርኢ ክንፀውም ከለና መንፈሳዊ ዕግበት ዝበሃል ክንላማመድ ኢና ወይ መንፈሳዊ ዕግበት ኣብ ሩዌት ኣብ ሂወትና ክመፅ እዩ መበገሲና ወንጌል ዮሃንስ 4 ምዕራፍ ካብ ፍቅሪ 31 ከምዚ ይብል እዚ ክኸውን ከሎ ቶም ደቂ መዛሙርቲ መምህር ብላዕ ዕሎም ለመንዎ የሱስ ከዓ ኣነስ ንስኻትኩም ዘይትፈልጥዎ ዝበልዖ መግቢ ኣሎኒ በሎም ቶም ደቂ መዛሙርቲ ንሓድሕዶም ሰብዶኾን ገለ ዝብላዕ ኣምጪሉ ኮይኑ ተባሃሃሉ የሱስ ድማ ብልዐይሲ ፍቓት ዝለኣኸኒ ምግባር እውን ወይ ድማ ብልዐይሲ ፍቓት ዝለኣኸኒ ምግባር ዕዩ እውን ፍጻም ይበሎ ኣስተውዕልኩም የሱስ ክርስቶስ ከይዶም ምግቢ ከምፅሶም ካብቲ ከተማ ወፃኢ የሱስ ክርስቶስ ኣይበልዐን ነይሩ የሱስ ምስታ ሳምራዊ ሰበይ ተዛሪቡ ኣገልግሊ ይወፅኡ እግዚኣብሔር ዝተመስገነ ይኹን ሰቢኽዋ ምሂርዋ ነታ ከተማ ሙላእ ሒዛ መፅያ ንብዙሓት ኣገልግልዎም ድሓር ምግቢ ሒዞም ሉ መፅኦም ብላዕ መሰልዎ እስ ዓጊበ ኢልዎም ፀጊበ መንፈሳዊ ዕግበት እዩ ሰብዶ ምግቢ ኣምፂሉ ክኸውን ይኽእል ኢሎም ንሓድሕዶም ክዘራረቡ ምስ ረኣየ ከምዚ ኢሉ ተዛሪብዎም ናተይ ምግቢ ወይ ናተይ መስተ ወይ ናተይ ዕጋበት ፍቓድቲ ዝለኣኸኒ ምግባር እዩ ኢልዎም ስለዝበላዕኩ ይኮንኩ ንድፀግብ ስለዝሰተኩ ይኮንኩ ንድረዊ ስለተኸደንኩ ይኮነ ሳምዋ ንድኸውን ሎምሸት ብብዙሕ ነገር ዕጋበት ድሰኣንኩም ሰባት ብብዙሕ ነገር ምዕጋብ ሰኣንኩም ቅዱሳን ኣብ ፆም ክትኣት ከለኹም መንፈሳዊ ዕጋበት ሓደሓደ ግዜ ከምዚ ንብል ኢልና በቃ ንኣምላኽ ዘለና ፍቕሪ ናይ ምልኾ ግዜ ናይ ምስጋና ግዜ ንኣምላኽ ምንባር ምስኡ ምዃን በቂ መንፈሳዊ ዕግበት ክስማዓና ንንቀሳቀሶም ንቀስቃስ ኣሎ ዛስዋይ ናብ ዝተፈላለየ ኮንፈረንሳት ክርስትዮ ድንኸይ ቲ ዕግበት ፍፁም ርውት ኣይስማዓናን ክንፀውም ከለና ኣብ ግዜ ፆም መንፈሳዊ ዕግበት ክስማዓና እዩ ተፈለየ ግዜ ተፈለየ ቦታ ስለ ዝኸውን ከም ድሌትና ስለነምልኽ ከም ድሌትና ስለንፅሊ ከም ድሌትና ስለነመስግን ቲ መንፈሳዊ ዕግበት ናይ ውሽጢ ሰብና ዕጋበት ክስምዖ እዩ የሱስ ኣብዚ ቦታ እዚ ኣይበልዐን ግን ኢልዎም ዳስ ኦል ኢስዳን ተፈፂሙ እዩ ፀጊበ ዋይ ናተይ መግቢ እሶም ደምፃኹምዎ ዶይኮነስ እተይ ኣምላኽ ዝበለን ስለ ዝገበርኩ ሓንቲ ሰብ ከተማ ሙሉእ ወንጌሰ ተነግረ ኣነ ኦረዲ ዓጊበ ሎም ከይበልዓኩም ክትዓጉ ትኽእሉ ኢኹም ከይሰተኹም ክትረዊ ትኽእሉ ኢኹም ነዚዩ ናይ ዕብራውያን ፀሓፋይ ከምዝብል ከሎ ልብኹምሲ ብፀጋ ድኣ እምበር ብምግቢ ዝመልአ ኣይኹን ይብል ሎም ምሸት ዳዊት ክዛረብ ከሎ ኣንጊህካ ፀጋኻ ኣፅግበና ሙሉእ መዓሰር ናይ መዓልቲ ንውዕል ኢሉ ሎሚ ክትፀግብ ኢኻ ብምግቢ ዘይኮነ ብካልእ መንፈሳዊ ምግቢ ትፀግብ ኢኻ ንሱካ ቃል ኣምላኽ ኣብ ግዜ ፆም ትረኽቦ መንፈሳዊ በረከት እዩ ፀሊ ንፁም ንፁም ከዓ ንፀሊ በኢየሱስ ሰላም ንዓኻትኩም ቅዱሳን ብሃርያ ንሽም ኢትዮጵያ ዝተፃሕፈት 23 ሓቅታት ንዕውት ፆምን ፀሎትን እትብል መፅሓፍ ኣብ ቀረባ እዋን ክዝርጋሕ ምዃና ንሕብር ነታ መፅሓፍ ንምርካብ ኣብ ቡክ ፍሮም ኬብሮን @gmail.com ወይ ድማ ኣብ ስክሪን ብተፃሒፉ ዘሎ ቴሌፎናት ክትጥቀሙ ትኽእሉ ንስኻትኩም ብሩኻት ኢኹም